عزو السلام تانا تقبلوا فنونا مكتال تركب زهوركم تعذبتنا هني وعلكم فرق معلتن فرقان أخيلون لومي عربي عسران شمونتنا حسس تدالوا هاجراون زينات حيزة لكم قريبا زلوه في المنزومية ده مكتالكم بخبرنا عدمكم بقندر استزينا في اللم أما حدار زوبا دوبا وقيح بحري مس وكلت هزب مأكل دنكاليا عبتتك أمنت أقول قلوتات زتيوم ننشرو كساد مهاتسان بأغان مليلاي ديكان ستيو وقتاو مرمراتات كزوترا متحساس وغريبهم أمنو زوبا عدو خلا وتسيت مدبن أسرو بحكاصو حرشا أتبابع مخانو تقاليتو بريزيدنت ترامب قلاي أونتاريو قلاي أمريكا تبايلو هتصوع زهابو فتسامو ساني كاب كندا كنني قديمو كندا أب زوبا أركتيك وتهدراو هلاو أن مسفاح زعلم مربا بقيسا روسيا أب يوكرين أب العلي زركب وتهدراو مسالات آتات بريطانيا متقعد خطفت مهانا أتنكيها زرزر زينا أما حدار زوبا دوبا وقيح بحري أمباسادر محمد سعيد مانتاي بس وكلت هزبن زوبا مأكل دنكاليا أب تتقمنت محبرة أقول قلو زتيوم بعسران حموشنا حسا أب أفهم بوستقايد ركب أمباسادر محمد سعيد هزبي نتي ببخبابي إتوادي دوزولو تكالات محبرة أقول قلوت بحفشات كالات عنان تمرتن دما بفلاي بقبؤه تكاملون ككنا خانون كمون أتينيون زلنا مدرخ زبك عودابن تساتفون كالرقاقت تلابيوم مسفاح أقدمو زي توادد محبرة وأقلقلوتات تتقامنت هزبي خنز مركوس بمنتصار هزبي نتي تكالات بوحلو لقباب كتقاملون محدرة ما يابكلن عدتات كحيلنا زخاخيروم أمباسادر محمد سعيد داسعيبو أب نفس وكف عدي أقلقلوت قدمة مرتن خهلو زكاية زولو تعري كابر بحطات نايت أقلقلوت زنك المخانب بمتقاس هزبي ببخبابي يون معوات كسرح ولد دمان دقو ما بقبو عدميهم نام أدت مرتخلو أخو التحساسيبوم حلافة أنفرت عنا دكتور على حلو بقديو هزبي أب مدايت عنا طري ونزولون حد هرم مقاس تذك أمنتو بحفشة أب مدبات كتابت كنكن قدم حرسن أقول قلوت حرسن دما بفلاي كأب سويعهم إذا خمزيلن كله أما حدار زوادو باوقيح بحريان بصدر محمد سعيد مانتاي أب حداري تبيت تمرت أفان بونس تسرحت وصاخ فلتاتن منبر ممهرانن كمون أب حمرتن أيمنن نستهان صعبية تمرتي تعذيبهم منستر تعنا من شروق صاد مهاتسن مكتا كابت شعتا ساو 14 زعد مي عندك انستيو كتابت كم زهب زفلطيو غون زي من شروق صاد مهاتسن باغان مللاي دك انستيو مرمراتات كزوترا موياوያን مخرو وكيل إرنابيتي السلومون زدالو تصصابي سب منشورو كساد مهاتسن مس منشورو طب مزماد ابتن زي معبله هاجرات حد خافتهم اب قدمي زسرعو قتل تحماماتيو منستر طعنا دما نزح مامزي نمكتون نمقوتصارون السفلالي نطفتات كم زكايد زفلط كوينو حد خاو دما دك انستيو باغو كنتاتن كفلطا بنصا اغلغلوت مرمره زرخبالو ادلات مفتاريو منشورو كساد مهاتسن باغان مللاين قبو فوسان مركابن دك انستيو وقتاو مرمراتات كزوترا ميديكال دايركتور هوسبيتال مولدان عداغا حموس دكتور داويت استيفانوس اتحساسيبو اب قداماي منفقنا 2022 على حدا شح دك انستيو مرمرا كم زكايدا بمغلاص زينور ملكتات استرعين يكون تحمام استرخبن قبو فوسا كم زرخبا حبيرو كتكالا خلو تخيل حمامي مس صوتاو ركب زمدنا له مس رخصنا محسن زمدنا له كم حابرت ادماني اب هاجرنان في اللعب دي معبل هاجرات تي سرع كتتلنا كل مكان سر حكم الناس لديله ابزع عدي مس نايطوب كانسر حويسكا درجه قدامي درجه تسرايو ስለዚህ አገዳስነቱ እንታዩ በደረጃ ሀገር ይሁን በዘይ ማዕበል ሀገር እንደሃራብ ቀዳማይ ደረጃ ዝርከብ ኮይኑ ወቅት ካለ خلت خلت ኾንካስ ስለዚህ ይخنكنن ሕክምናን አስተምረን ዘልዩ ሕማም ስለሆነ አገዳስ ይገብሮ منشورو كساد مهاتسن باغو انت تللي كفوس سقل حمام يزبله دكتور داويت ناب كانسر مس معبله انت تللي غنا نمفواسو بغزين وصايتاتن كبيدن اصقام ስለዝኾነ ወቅታዊ ምርመራታት ምክያድ አገዳስነቱ ለዕልም ኾኑ አነጽሩ ካንሰር ደረጃ መስባጽ ያጸጋሚው ولا تفلط سب درجات سلدلو مبزات بغيات درجه حلف يلسلصنح ناخذ حكمه بوصايتات تكون بعقمي ازي خبيدي ولا تحكمون سب ناي محواي تخولو درجه ازي وحده
ስለዚህ እንታይቲ ምልክታት ለብዙሕ ደይብሉ ፍላይ ኣብትናይ መጀመርያ ደረጃን ቅድመ ካንሰር ኮሎን ምልክት ስለደይብሉ እታ ጓል ኣንስተይቲ መፅያ ክትምርመር ኮላ እዩ ትድሓሸ ዘይንቡሩን ኣብ እዋን ፆታዊ ርክብ ዝረአ መድመይቲ ካብ ቀንዲ ምልክታት ናይ ሕማም ስለ ዝኾነ ኣተኩሮ ክወሃቦ ብምዝኽኻር እዚ ምልክት እዚ ዘለዎን ደቂ ኣንስትዮ ብቕልጡፍ ናብ ሕክምና ክቐርባን ኩነታተን ክፈልጣን መኺሩ ቀንዲ ምልክት እንታይ ዘይንቡር መድመይቲ እዩ ካብቲ ፔሪድ ወፃኢ ዘይንቡር መድመይቲ ኮይኑ ካልኦን ሓዳር ግዜ ዘይንቡር ፈሳሲ ብፍላይ መድሃኒት ወሲድካ ናይ ዝኾነ መድሃኒት ወሲድካ እንዳሃለው ጥደ ይገብር ኮይኑ ገለ ምልክታት እዩ ሳብ ሸለል ክብለዲ ግቦኻ ምስ ፆታዊ ርክብ እንዳሃር መድመይቲ ኩሉ ሻዕ ተደጋጋሚ መድመይቲ ዝገብር ኮይኑ ኸዓኒ ቀንዲ ምልክት እዩ ስለዚ ከምኡ ዓይነት ምልክት ተረኺብካ ቀልጢፉ እቲ ሰብ ኣብ ሕክምና ቀርብ ተመራፂ ይኸውን ሚኒስትር ጥዕና ነዚ ሕማም ንምግታእ ካብ 9 ክሳብ 14 ንዝዕድመን ደቂ ኣንስትዮ ብመልክዕ ክታበት ኣብ ዕድመ ፍርያምነት ንዝበፅሓ ድማ ብነፃ ኣገልግሎት ምርመራ ዝረኽባሉ ዕድላት ብምፍጣር ብዕቱብ ይሰርሓሉ ከም ዘሎ ኣፍሊጡ ኣፍልጦ ሕብረተሰብ ኣብዚ ሕማም ድሩት እኳ ዝነበረ ምስ ዝካየድ ዘሎ ጎስጓሳት ክብ እናበለ ይኸይድ ከም ዘሎ ብምግላፅ እኹል ንዋትን ሞያዊ ዓቕሚ ሰብን ተዋዲዱ ስለ ዘሎ ኩለን ኣብ ደረጃ ፍርያምነት ዝርከባ ደቂ ኣንስትዮ ክጥቀማሉ ፀዊዑ ኣብ መወዳእታ ምስ መሻርክቲ ብምውሃሃድ ጎስጓስን ኣስተምህሮን ንምክያድ ከምኡውን ካብ 9 ክሳብ 14 ዓመት ዝዕድመን ደቂ ኣንስትዮ ግቡእ ክታበት ከም ዝወስዳን ምግባር ክስራሕ ካብ 30 ክሳብ 35 ዝዕድመን ድማ ኣብ 2 ዓመት ሓንሳብ ክምርመራ መኺሩ ኣብ ዞባ ማእከል ምርመራ መንሽሮ ክሳድ ማህፀን ኣብ ከምዋዊ ሆስፒታላት ጎዳይፍን ቤት መኻእን ከምኡውን ሆስፒታል መወለዳን ዕዳጋ ሓሙስ ብነፃ ይወሃብ ሳዕቤናት ዝሕማም ንውልቀ ሰብ ጥራይ ደይኮነ ንስድራ ቤት ንሕብረተሰብን ሃገርን ባሉታ ይጸሉ ስለዝኾነ ስድራ ቤታት ኣብ ዕድመ 9-14 ዝርከባ ደቀን ብግቡእ ክኽትባን ኣብ ዕድመ ወሊድ ዝርከባ ደቂ ኣንስትዮ ድማ ኩነታትን ንምፍላጥ ምርመራታት ከካይዳ ተበግሶታት ክወስዳ ይግባእ ምስ ሰኣላይ ዮሃንስ መብራህቱ ቤትኤል ሰሎሙኔ ካብ ኣገልግሎት ዜና ዞባ ማእከል ከተማ ኣስመራ ኣብ ንዞባ ዓዲ ኋላ ውፅኢት መደብ ንኡስ ሩቡሕ ቃፅዑ ሕርሻ ተባባዕ ስለ ዝኾነ ሓረስቶት ብሰፊሑ ክዘውትሮ ክኢላታት ተሓሳሲቦም እቶም ክኢላታት ብ22 ናሓሰ ካብ 11 ምምሕዳራት ከባቢ ንዝተዋፅኡ ልዕሊ 60 ሓረስቶት ኣብ ዝሃበዎ ኣስተምህሮ መሬት ብዝግባእ ምድላው ብመስመር ምዝራእ ምሩፃ ዝርእቲ ምጥቃምን ዑደታ ዝርእቲ ምዝውታርን ርቡሕ እቶት ዝህብ ፍቱን ሜላታት ከም ዝኾነ ብምጥቃስ ሓረስቶት ንተግባራውነቱ ክፅዕቱ ተሓሳሲቦም ወኪል ቤት ጽሕፈት ሕርሻት ንዞባ አቶ ኪዳነ ለኣከብ ወገኑ ሓረስቶት ኣብ ልምዓት መስኖን ምርባሕ ጥሪትን ዘካይድዎ ንጥፈታት ዝተወሃደ ክኸውን ብምዝኽኻር ኬሚካላዊ ፀረ ባልዕን ድኽዕን ካብ ጥቕሙ ጉድኣቱ ስለ ዝዓቢ ክወግድዎ ተላብዩ ሓረስቶት ብወገኖም ኣብ ተጠቃምነት ምሩፅ ዘርእን ባህርያዊ ፀረ ባልዕን ብዝፀንሖም ድሩት ኣፍልጦ ምህርቶም ባዕሉታ ይፅሎም ምንባሩ ብምጥቃስ ብሞያውያን ዝወሃቦም ምኽርን ሓበሬታን ኣገዳስነቱ ዕዙዝ ከም ዝኾነ ረዲኦም ብኻል ወገን ኣብ ንዞባ ዓዲ ኋላ ምሕዳር ከባቢ ዓዲ ሽረታይ ብ21 ናሓሰብ ሰዓታት ድሕሪ ቀትሪ ብርቱዕ ዝናብ ኣብ ዝወቕዓሉ ወዲ 22 ዓመት መንእሰይ ብበርቂ ከም ዝሞተ ደንጊ ዝበፅሐና ሓበሬታ ኣፍሊጡ ኣብ ንዞባ ሰንዓፈ መደበር ፈልሲ ጎሎ ኣብ መበቆላዊ ኣግራብ ብምትኳር ኣብ ወፍሪ ምግራብ ኣብ ኣስተዋፅኦ ትገብር ከም ዘላ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ዮሃንስ ዘካርያስ ገሊፆም ኣብቲ ንዞባ ክልተ መደበራት ፈልሲ ከም ዘለዋ ዝጠቐሳቶ ዮሃንስ መደበር ፈልሲ ጎሎ ሓደጋ ምጽናታት ዘንጸላልዎ መበቆላዊ ኣግራብ ብምድላው ነቲ ከባቢ ናብ ንቡር ንምምላስ ብዕቱብ ትሰርሕ ከም ዘላ ኣብርሂቡ ኣማሕዳር ምምሕዳር ከባቢ ጎሎ ኣቶ ዓብደላ ኣሕመድ ሳፋር ብወገኑ ምድላው ፈልስታት ብሓፈሻ ናይ መበቆላዊ ግራብ ድማ ብፍላይ ሓያል ጻዕር ዝሓትት ንጥፈት ምዃኑ ብምሕባር ነዚ ተተኽለ ግራብ ዘድሊ ክትትልን ምክንኻንን ክግበረሉ ተማሕፂኑ ተኸታተለ መደበር ፈልሲ ጎሎ ኣቶ ኣሕመድ ሳልሕ ድማ ብደረጃ ንዞባ ዝትከል ፈልስታት ኣካል ናይቲ ንዝተሃስየ ሽፋን መሬት ናብ ንቡር ንምምላስ ዝግበር ዘሎ ጻዕሪ ከም ዝኾነ ብምብራህ ሎም ዓመት ኣስታት 210,000 ፈልስታት ናይ 13 ዓይነታት ኣግራብ ተዳልዩ ድሮ ክዕደል ጀሚሩ ከም ዘሎ ሓቢሩ ዝስዕብ ዜና ሃገራት ወፃኢ ክቡራት ዓዘብትና ንምክታልኩም ደጊምና ብክብሪ ንዕደም ዜና ወፃኢ ፕሬዚደንት ዶናልድ ትራምፕ ንኣሜሪካን ካናዳን ኣብ ዘዳውብ ከባቢ ዝርከብ ቀላይ ኦንታሪዮ ቀላይ ኣሜሪካ ተባሂሉ ክፅዋዕ ዝሃቦ ፈጻሚ ውሳኔ ካብ መንግስቲ ካናዳ ኩነን የገጢምዎ እዚ ፕሬዚደንት ትራምፕ ዝሃቦ ውሳኔ ሓደ ካብ ዓበይቲ ቀላያት ሰሜን ኣሜሪካ ዝኾነ ቀላይ ኦንታሪዮ ብቐጥታ ናብ ካርታ ኣሜሪካ ክፅምበር ዝኽእል እዩ እቲ ውሳኔ ኣብ መንጎ ክልቲአን ጎረባብቲ ሃገራት ሓያል ምትፍናን ክስዕብ ከም ዝኽእል ዝገለጸ መንግስቲ ካናዳ ብህፁፅ ክስረዝ ፀዊዑ ኣሎ እቲ ስጉምቲ ኣብ መንጎ
ኣብ መንጎ እንድሕር ዝተኸስተ ንግዳዊ ኩናት ይስዕብ ብምህላው ኣሉታዊ ሳዕቤናቱ ቀሊል ከም ዘይከውን ናይ ቀረባ ተዓዘብቲ ይእምቱ። ኣሜሪካ ኣብ ልዕሊ ዝተወሰነ እታዊ ፍርያት ካናዳ ናይ 50 ሚእታዊት ቀረጽ ድሕሪ ምውሳና ካናዳ ተመጣጣኒ መልሰ ግብሪ ከም ዝሃበትሉ ዝዝከር እዩ። ፕሬዚደንት ትራምፕ ኣብ መንጎ ኣሜሪካን ሜክሲኮን ዝርከብ ወሽመጥ ሜክሲኮ ወሽመጥ ኣሜሪካ ተባሂሉ ክጽዋዕ ኣብ ጥሪ 2025 ውሳኔ ከም ዘሕለፈ ኣይርስዕን። ካናዳ ኣብ ሰሜናዊ ክፋል ዞባ ኣርክቲክ ወተሃደራዊ ህላውኣ ንምስፋሕን ሉዓላውነታን ምሕላውን ዝዓለመ መደብ ኣበጊሳ። እቲ መደብ ኣብ ጉዳይ ጸጥታ ናይቲ ስትራቴጂያዊ ዞባ ኣብ ካልኦት ሃገራት ብቐንዱ ድማ ኣብ ኣሜሪካ ዝጸንሐ ጽግዕተኛነት ብምንካይ ሉዓላውነታን ንምውሓስ ዝዓለመ ምዃኑ ገሊጻ። ሃገሩ ነቲ ውጥን ንምትግባር ብውሕዱ $35 ቢልዮን ከም ትስልዕ ቀዳማይ ሚኒስተር ማርክ ካርኔይ ኣፍሊጡ። ዝዓበየ ክፋልቲ ባጀት ኣብቲ ዞባ ዝርከቡ ወተሃደራዊ ማዓስከራት ንምስፋሕ ከምኡውን ሓደስቲ ማእከላት ንምህናጽ ከም ዝውዕል ቀዳማይ ሚኒስተር ካርኔይ ብተወሳኺ ኣቢሩ። ጸጥታን ድሕነት ኣከባብን ዞባ ኣርክቲክ ንምውሓስ ቅድሚ 30 ዓመታት ዝተኸተመ ኣህጉራዊ ውዕል በብእዋኑ እናተጣሕሰ ክመጽእ ምጽንሑ እዮም ጸብጻባ ዝረድኡ። ዞባ ኣርክቲክ ብዕቑር ባህርያዊ ጋዝን ነዳድን ሃብታም ብምዃኑ ብርክት ዝበለ ሃገራት ነቲ ጸጋታት ንምምዝማዝ ወፍሪ የካይዳ ምህላውን ዝፍለጥ እዩ። ሩስያ ኣብ ዩክሬን ኣብ ልዕሊ ዝርከቡ ወተሃደራዊ መሳለጣታት ብብሪጣንያ መጥቃዕቲ ክትፍጽም ምዃና ጠንቂቓ። እቲ ውጥን መልሰ ግብሪ ናይቲ ዩክሬን ብሚሳይላት ብሪጣንያ ኣብ ግዝኣቱ ተካይዶ ዘላ መጥቃዕትታት ምዃኑ መንግስቲ ሩስያ ነጺሩ ኣሎ። ብሪጣንያ ኣብቲ ኩናት ብቐጥታ ተሳተፍ ከም ዘላ ዝወቅስ መንግስቲ ሩስያ ከቢድ ዋጋ ከኽፍላ ምዃኑ ከጠንቅቕ ጸኒሑ እዩ። እዚ ወተሃደራዊ ምዕባለታት እዚ ንሩስያን ብሪጣንያን ናብ ረጽሚ ከእትወን ከም ዝኽእል ሓያሎ ወገናት ከእምቱ ቀንዮም ኣለዉ። ንዩክሬን ገዚፍ ወተሃደራዊ ደገፍ ክገብራ ካብ ዝጸንሐ ሃገራት ምዕራብ ዝኾነት ብሪጣንያ ነቲ ሓገዝ ከተዕብዮ ምዃና ትገልጽ። ብሪጣንያ ካብ 2022 ድሓር ጥራይ ንዩክሬን ልዕሊ $25 ቢልዮን ዝግመት ወተሃደራዊ ደገፍ ከም ዝገበረትላ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ብሪጣንያን ፈረንሳን ናይ ነዊሕ ርሕቀት ሚሳይል ንምምዕባል ዝኽእል ቴክኖሎጂ ናብ ዩክሬን ክልእኻ ምዃነን ክሕብራ ቀኒየን ኣለዋ። ፈረንሳን ግሪክን ቅድሚ 5 ዓመታት ዝኸተሙ ስትራቴጂያዊ ወተሃደራውን ጸጥታውን ስምምዕ ንተወሳኺ 5 ዓመታት ኣማሓይሸን ክሕድሶ ተረዳዲአን። እቲ ዝሕደስ ውዕል ኪኖ ጽላታት ምክልኻልን ጸጥታን ንዓውድታት ቁጠባ ቴክኖሎጂያዊ ምህዞ ከምኡውን ሳይበራውን ሲቪላውን ድሕነት ከም ዘጠቓልል መንግስታት ክልቲአን ሃገራት ሓቢሮም። እቲ ኣብ ወርሒ መስከረም 2021 ዝተኸተመ ስምምዕ ዝኾነ ግዳማዊ ተጻብኦ ዝጋጥመሉ ሓንቲ ሃገር ነታ ካልእ ሃገር ወተሃደራውን ጸጥታውን ደገፍ ክትገብረላ ዝኽእል እዩ። ጎኒ ጎኒ እቲ ስምምዕ ግሪክ 24 ነፈርትን 3 መራኽብን ኩናት ፈረንሳ ክትዕድግ ተሰማሚዓ ኣላ። ህዝባዊት ሪፐብሊክ ቻይና ብጉዳይ መጥቃዕቲ ሳይበር ካብ ኣሜሪካ ንዘቐረበላ ክስ ነጺጋቶ። ብምሕዳር ፕሬዚደንት ዶናልድ ትራምፕ ቻይና ብልዕሊ ተኣፋፊ ዝበሎ ትሕቲ ቅርፂ ሃገሩ መጥቃዕትታት ሳይበር ከም ዘካየደት ከሲሱ ዘሎ። ይኹን እምበር ሃገሩ ኣብቲ ገበን ክትነጥፍ ድልየት ይኹን መደብ ከም ዘይብላ ዝገለጸ ሚኒስትር ጉዳያት ወፃኢ ቻይና ነቲ ተሪኦ ንምምካት ምስ ካልኦት ሃገራት ሓቢራ ከም ትሰርሕ ረዲኡ። ኣሜሪካ ብመጥቃዕትታት ሳይበር ብቐዳምነት ካብ ዝውቀሳ ሃገራት ምዃና ብምሕባር ድማ መሰረት ዘይብሉ ክሲ ካብ ምቕራብ ክቆጠብ ጸዊዑ። ሚኒስትር ጉዳያት ወፃኢ ቻይና ብተወሳኺ ኣሜሪካ ዘቕረበቶ ክሲ ብፖለቲካዊ ኣጀንዳ ዝተደፍአ ምዃኑ ብምሕባር ፍጻሚ ናይቲ መጥቃዕቲ ንምልላይ ጽጹይ መጽናዕቲ ከተካይዳ ተሓሳሲቡ። ኣሜሪካ ንቻይና ብመጥቃዕትታት ሳይበር ክትወቕሳ ዝናይ ፈለማ ከም ዘይኮነ ቻይና ድማ ኣሉታዊ ምላሽ ከም ትህበሉ ጸብጻባት የረድኡ። ኣብ ኣልጄርያ ተኸሲቱ ብዘሎ ሓደጋ ባርዕ መሮር ሰብኣዊ ንዋታውን ኣከባብያውን ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ረድዩ። በቲ ኣብ ሰሜናዊ ምብራቕቲ ሃገር ኣጋጢሙ ዘሎ ሓደጋ ዛጊት 12 ሰባት ከም ዝሞቱ ዝጠቕሱ ጸብጻባት ሩስያ ዝርከቦም ልዕሊ 50 ከም ዝቆሰሉ ሓቢሮም። ብዘይካዚ በቲ ባርዕ 10 ሄክታር ጫካ ከም ተሃምኾነ ኣብ ኣባይቲ ዕንወት ከም ዝሰዓበን ተገሊጹ ኣሎ። ኣብቲ ከባቢ ልዕሊ 150 ሓደጋታት ባርዕ ተኸሲቱ ከም ዘሎ ዝገለጸ መንግስቲ ኣልጄርያ ነበርቲ ናብ ውሑስ ከባቢታት ክጉዕዙ ኣዚዙ ኣሎ። ዞም ዚሉ እንከሎ እቲ ሓደጋ ብጎረቤት ሃገር ቱኒዝያ ክልሕም ከም ዝኽእል ይቃልሕ ኣሎ። ኣብ ኣልጄርያ ኣብ ዝሓለፈ ወርሒ ሓምለ ብዝተኸስተ ተመሳሳሊ ሓደጋውን ሰብኣዊ ንዋታውን ኣከባብያውን ክሳራታት ከም ዝሰዓበ ኣይርስዕን። ሰሜን ኣፍሪቃ ብሳዕቤናት ኩቱር ዋዒ ሕልፊ ካልእ ክፋል ኣፍሪቃ ተጠቂዑ ከም ዘለዮም ጸብጻባት ዝጠቕሱ። ህንድን ኒውዚላንድን ኣብ መዳይ ናፃ ንግድን ወፍርን ዘተኮረ ስምምዓት ተፈራሪመን።
እቲ ንግዳዊ ስምምዕ ንመጠን ቀረጽ ብ95 ሚእታዊ ዘጉድል ብምዃኑ ኣብ ገስጋስ ንግዳዊ ምልውዋጥ ኣገዳሲ ተራ ከም ዝህልዎ ሰብምዝ ክልቲአን ሃገራት ኣሚቶም እቲ ስምምዕ ክልቲአን ሃገራት ብፍላይ ኣብ ፍርያት መግቢ ሓጺንን ኣሉሚንየምን ንዝጸንሐን ምልውዋጥ ብዓይነትን መጠንን ዘስፍሕ ምዃኑ ተፈሊጡ ኣሎ እዚ ከምዚ ኢሉ እንከሎ ኒውዚላንድ ኣብ ህንዲ $20 ቢልዮን ዝግመት ወፍሪ ከም ትገብር ኣብቲ ስምምዕ ተጠቒሱ ኣሎ ህንዲ ሳዕቤናት ልዑል መጠን ቀረጽ ኣሜሪካ ንምውጋድ ምስ ዝተፈላለዩ ሃገራት ነፃ ናይ ንግዲ ስምምዓት ክትፍርም ከም ጸንሐት ጸብጻባት የረድኡ መንግስቲ ፊንላንድ ወተሃደራዊ ወጻኢታት ሃገሩ ክሳብ 2030 ናብ ልዕሊ 300 ካብ ጃምላ ሃገራዊ እቶት ክብ ከም ዘብሎ ፍሊጡ እቲ ባጀት ሓድሽ ሰራዊት ኣብ ምምልማል ኣብ ምስፋሕ ወተሃደራዊ ስልጠናታት ከምኡውን ኣብ ምፍራይ ሰብ ኣልቦ ነፈርትነት ወቅትን ከም ዝውዕል ሚኒስትር ምክልኻል ሃገር ገሊጹ ወተሃደራዊ ወጻኢታት ፊንላንድ ኣብ ዝሓለፈ ዓመት 2.5 ሚእታዊት ካብ ጃምላ ሃገራዊ እቶታ ከም ዝነበረ ጸብጻባት ይሕብሩ ኩናት ዩክሬን ኣብ 2022 ድሕሪ ምውልዑ ፊንላንድ ናብ ኪዳን ሰሜን ኣትላንቲክ ኔቶ ንምጽምባርን ባጀት ምክልኻልን ምዕባይን ዝወሰደቶ ስጉምቲ ኣብ ቁጠባ ከቢድ ሃስያ ይውርድ ከም ዘሎ ይዝጥቀስ ከም ሳዕቤኑ ኣብ ጃምላ ሃገራዊ እቶታ ዓመታዊ ሕጽረት ባጀት የጋጥማ ከም ዘሎ ክኢላታት ይሕብሩ ዜናታት ንምዝዛም ኣርእስተ ዜና ክድግመልኩም ኣማሕዳር ዞባ ደቡባዊ ቀይሕ ባሕሪ ምስ ወከልቲ ህዝቢ ማእከል ደንካልያ ኣብ ተጠቃምነት ኣገልግሎታት ዘትዩ መንሽሮ ክሳድ ማህፀን በኣጋን ምልላይ ደቂ ኣንስትዮ ወቕታዊ ምርመራታት ከዘውትራ መተሓሳሰብ ቀሪቡ ኣብ ንዞባ ዓዱኻላ ውፅኢት መደብ ንኡስ ርቡሕ ቃጽዖ ሕርሻ ኣተባባዒ ምዃኑ ተገሊጹ ፕሬዚደንት ትራምፕ ቀላይ ኦንታሪዮ ቀላይ ኣሜሪካ ተባሂሉ ክጽዋዕ ዝሃቦ ፈጻሚ ውሳኔ ካብ ካናዳ ኩነኔ ገጢምዎ ካናዳ ኣብ ዞባ ኣርክቲክ ወተሃደራዊ ህላዋን ምስፋሕ ዝዓለመ መደብ ኣበጊሳ ሩስያ ኣብ ዩክሬን ኣብ ልዕሊ ዝርከቡ ወተሃደራዊ መሳለጣታት ብሪጣንያ መጥቃዕቲ ክትፍጽም ምዃና ጠንቂቓ ነሳዓት ዝተዳለወ ዜናታት ተዛዚሙሎም ዝተረፉ መደባትና ንሓድገኩም ወገነይ ሰላም